ሰላማት ሽኮራት፣ ለሙን መፅኤልክን ኣለኹ። እንታይ ብዝብል ርእሲ? ንወዲ ተባዕታይ መጠበሪ ዝኾንኺ፣ እዚአን እንተሰሚዑ ሕጉስ ዘብልኦ ቃላት ወይ ተግባራት ሒዘልክን መፅኤ ኣለኹ። ክሳዕ መወዳእታ ምሳይ ሓቢርክና ንፅንሓ ኢኽን። መረጋገፂ እዩ። ጌርክንኦ ትፈልጣ ወይ ካብ ካሊእ ሰሚዕክንኦ ትፈልጣ ትኾና ድኾንክኒ፣ ካባይ ትሰምዖ ከለኽን ግን ተረጋግፃ ማለት እዩ። ዘይትፈልጣ እንተሊኽን ሰናይት እየ ዝበሃል። እዚ ቻናል ፍቕራዊ ህይወትክን መጎልበቲ ዝተባሂሉ ዝተኸፈተ ቻናል እዩ። ኸዚ ሰብስክራይብ ብምግባር እዋናዊ ዝለቆም ንፍቕራዊ ህይወትክን ክጠቕሙኽን ዝኽእሉ ሓሳባት ብነፃ ውሰዳ፣ ሰብስክራይብ ግበራ። እሺ፣ ወዲ መጠበሪ ክኾኖ ዝኽእል ወይ ድማ ካባኺ ክረኽቦ ከሎ ብጣዕሚ ደስ ዝብሎ፣ ካብ ሰበይቲ ክኸውን ከሎ፣ ኣወዳት ተሊኹም መስክሩለይ ኢኹም፣ ንኣተይ ይርእዩና ኣለዉ እዮም። መስክሩለይ ኢኹም፣ እወ ገለ በሉ ኢኹም። ብጣዕሚ ብዙሓት ወዳት ከናግሮም ከለኹ መሓዙተይ፣ ዋላ በዓል ገዛይ፣ ዋላ ኣብ ትምህርቲ ቤት፣ ኣብ ስራሕ ገለ ዝፈልጦም ሰባት ማለት እዩ፣ ዝደልይዎ እና ደስ ዝብሎም ካብ ሰበይቶም ክረኽብዎ ከለዉ ብጣዕሚ ሕጉሳት ዝገብሮም ነገር እየ ሒዘልክን መፅየ ዘለኹ። ቁፅሪ 1፣ ክብሪ። ኣኽብርዮ። እዚ ጉዳይ መደራደሪ ዘይብሉ ነገር እዩ ብደቂ ተባዕትዮ። ተኽብሮም ጓል ኣንስተይቲ ምርካብ ብጣዕሚ ከቢድ እዩ። እታ ሰበይቶም እኳስ ንክተኽብሮም ክብሉ ማለት እዩ ዘይገብርዎ ነገር፣ ዘየርእይዎ ኣቲቱድ የለን። በቃ ኩርዕ ዝበለ ንክመስል፣ ኩሉ ሰብ ደላዩ ከም ዝኾነ ንክመስል ገለ ዘይገብሮ ነገር የለን። ክብሪ ቋሚ፣ በቃ ምንም ምትንታን ኣየድልዮን። እዚ በልዮ ከም ትበልዮ ዘይኮነሲ፣ በቃ ክመፅእ ከሎ ሪስፔክት ኣርእዮ፣ ክዛረበኪ ከሎ፣ ክድውለልኪ ከሎ ኣይትንዓቕዮ፣ ጣልጣል ኣይተብልዮ። ከምዚ ግድፍ ግድፍ ኣለኪ ምሽ፣ በቃ ረኸብኩኻ፣ ኣይ ረኸብኩኻስ ጣጣ የብለይን ዓይነት ነገር ኣይተምስልዮ ኢኺ። ካባኺ ብጣዕሚ ዝደልዮ ነገር እንተሃለየ ክብሪ እዩ። ካልኣይ፣ ፍቕሪ ገሊፅኪ ዞር በሊ። እዛ ሲስተም እዚኣ ዝፈልጣ ደቂ ኣንስትዮ ባይ ዘ ወይ ውሑዳት እየን። ወዲ ክምንወን ከሎ ወይ ለለ ኣብ መንጎኦም ክፍተት ዝተፈጠረ ክመስለን ከሎሲ እንታይ ገብራ መስለክን? ይድውላ ወይ ብኣካል ይረኽብኦም ገለ እሞ ወይ ክፅሕፋ ከለዋ ሓያል ፍቕሪ በቃ ቅድሚ ሕዚ ገሊፀናሉ ዘይፈልጣ። ሓቂ እዩ፣ ዝተወሰነ ጋፕ ይፍጠር እዩ። ብፍቕሪ ትኸደሉ ግዜ ከምዚ ትላመድ እሞ ኖርማል ትኸውን ወዶ። ካብኡ ከምዚ ኣብ ዝተሰምዐን ሰዓት ወይ ደቢርዎ ኣሎ፣ ክርሕቀን ደልዩ ኣሎ ገለገለ ዝብል ስምዒት ብውሽጣ ምስ ተሰምዐ እንታይ ገብራ መስለክን? ድውል የብላ እሞ በቃ ኣብ መንጎኦም ሓያል ትኩስ ፍቕሪ ዝፈጥር፣ በቃ እህታ እናወሰኻ ገለ መዓረይ ወለላይ ገለ እናበላ እህ እናበላ ማለት እዩ። ፍቕሪ እስካብ ዝፀግብ ግልፅ የብላሉ። ካብኡ ኢሞሽናል ምዃኑ ምስ ፈለጣ፣ ውሽጡ ሕጉስ ከም ዝበለ ምስ ረኣያ ገለ እንታይ ገብራ? ዕፅ የብላ ስልከን። በቃ ክኸዳ ከም ዘለወን፣ ቢዚ ከም ዝኾነ፣ ብጣዕሚ ከም ዘፍቅርኦ፣ ኣብ ዓለም ዘይንሱ ካሊእ ከም ዘይብለን ሕጉስ ዘብልዎ ቃላት ይዛረባ እሞ ስልኪ ዕፅው የብላ፣ ብድሕሪኡ ይርሕቃ። ወየ ቆልዓ ቃምቃም ዘይንካእ ኣንኪኣቶ ምስ ከደት ማለት እዩ። ውሽጡ ሓያል ዝኾነ ፍቕርን ዋዕን ንክስምዖ እዩ ዝገብር። እዛ መንገዲ እዚኣ ብዙሓት ወዳት ነጊሮምኒ እዮም፣ ከምዚ ትገብር መፃምደይ ኢሎም። እና ዕዉት ናይ ፍቕሪ መትሐዚ ወይ ፍቕሪ መወሳወሲ መንገዲ እዩ። ደቂ ኣንስትዮ እውን ብዙሓት ዝጥቀማ ኣለዋ። ብዙሕ ግዜ ኣዕሊለ ነይረ እና ፍቕሪ ገሊፅኪ ዞር በሊ፣ ሞክራ እስቲ፣ ሞኪርክን እስቲ ንገራኒ። እዛ ነገር እዚኣ ሓሪፍቲ እያ። ሳልሳይ ድማ ኣበረታትዕዮ። ወዲ ብጣዕሚ ዝፈትዮ ነገር እንተሃለየ ምብርትታዕ እዩ። ኣብ ጎኑ ጠጠው ትብል፣ ኣብ ሕማቕን ኣብ ፅቡቕን እዋን ኣብ ጎኑ ደው ትብል ጓል ኣንስተይቲ ብጣዕሚ እዮም ዝፈትዉ። ማለት ንኣብነት ፀገም ገጢምዎ ንምፍታሕ ብጣዕሚ ጎበዝ ከም ዝኾነ፣ ምንም ፀገም ተገጠመ ንስኻ ትኽእሎ ኢኻ፣ ንስኻ ዘይትገብሮ የለን፣ ከማኻ ዝበለ ወዲ ርእየ ኣይፈልጥን፣ ኣብ ህይወተይ ካብ ዝረኸብኩም ኣወዳት ንስኻ ቁፅሪ 1 ኢኻ፣ ምንም ነገር ኣይሕርብተካን፣ ዝጀመርካዮ ስራሕ ኩሉ ክሳኸዐልካ እዩ፣ ንምንታይ ንስኻ ጅግና ስለ ዝኾንካ፣ ገለገለ ዝብሉ ቃላት ተጠቒምካ መፃምድትኻ ምብርትታዕ ዘየለ ሓይሊ ዋዒ ክትፈጥርሉ ብውሽጡ። ሕጉስ ኢሉ እዩ ነገራት ዘስተኻኽል። ኢቭን እኳ ናብ ማን ሲሪየስ ሲሪየስ፣ ኢቭን እኳ ዝኸበዶ ነገር እኳ ተነይሩሲ ከምኡ ትብሎ ጓል ኣንስተይቲ ተሃልያ ወዲ ተባዕታይ ብድሕሪቱ ጀግና እዩ ዝኸውን፣ ጎበዝ እዩ ዝኸውን። ናብ ማን ከም እንትነይት ሓዞ እና ኩሩዕ ከም ትብሊ፣ ብኡ በቃ ደስ ከም ዝብለኪ፣ ኣብ ህይወትኪ ገጢምኪ ስለ ዘሎ፣ እዚ ወዲ ናብ ህይወትኪ ኣትዩ ስለ ዘሎ ብጣዕሚ ደስ ከም ዝብለኪ፣ ምስኡ ኮይንኪ ዘይትሰግርዮ ፀገም ከም ዘየለ፣ ብፍቕሪ ኢኽን ግን ከምዚ ኣነ ድርቕ ኣቢልክን ዘይኮነስ ፍቕሪ ውስኽስኽ ኣቢልክን በቃ እናበልክን ትዛረብኦም ከለኽን ደስ እዩ ዝብሎም። እሺ፣ ራብዓይ፣ ሰላም ሃብዮ። ያለ መደራደሪ ለይብላ ነገር እያ ኣብ ደቂ ተባዕትዮ። ሰላም ክበሃል ከሎ ኸዚ ንኣብነት ደቂ ተባዕትዮ ሓቂ ዘረባሲ ኣብ ስራሕ ውዒሎም ክመፁ ከለዉ በጠቓላሊ ኣብ ዓለምስ በቃ ቀደም ወዲ ክበሃል ከሎ በዚ ናይ ቀደም ግዜ ኸይዱ ሃዲኑ ምስ ሰብ ተባኢሱ ወድነቱ ጀግንነቱ ኣመስኪሩ በቃ ተሓናኒቑ ክሳዕ ሞት በፂሑ እዩ ዝመፅእ ነይሩ ናብ ገዝኡ ወዶ። እዚ ኩሉ ድኻም ሪኡ ሰበይቱ ፅቡቕ ነገር ሰሪሓ ገለ ክትፅበዮ ከላ ደስ ይብሎ። ገዝኡ ናይ ሰላም ቦታ ይኸውን ማለት እዩ። ኣብዚ ናይ ሎሚ ዘመን ህይወት ድማ ያው ገንዘብ ንምህዳን ክበሃል እስካብ ሞት እዮም በፂሖም ዝመፁ። ድኻም፣ ናይ ሰብ ገፅ፣ ፅቡቕ ሰብ ፅቡቕ ይዛረበካ፣ ሕማቕ ይዛረበካ ኣብ ስራሕ ዓለም ምስቲ ምስቲ እናተጋጨወ ውዒሉ መፂኡ ናብ ገዝኡ ክኣቱ ከሎ ሰላም ዘይትህቦ ጓል ኣንስተይቲ እንድሕር ደኣ ኮይና ግድን ኣይኮነን ናብ ገዛ ኢቨን ብስልኪ ተውግዑ ተኮይንኩም ብስልኪ ዋላ ሰላም ዘይትህብዮ ጓል ኣንስተይቲ እንድሕር ደኣ ኮይንኪ ብኣኺ እውን እናሓዘነ በቶም ካልኦት ሰባት እውን እናሓዘነ ሰላም ከይተሰምዖ እታ ገፁ እርግርግ ክትብል ቆርበቱ ሽብሽብ ክትብል ከም ጓል ኣንስተይቲ ማዳ ከውፅእ ክትገብርዮ ብጭቕጭቕ ማለት እዩ። እና ሰላም ክትህብዮ ከለኺ ናባኺ ምጉያይ ደስ እዩ ዝብሎ። ማለት ኣብ ዝወዓለ ውዒሉስ ኡፍ ክብል ደስ ይብለካ። ማንም ሰብ ደስ ይብሎ ሓቀይ። እና ንዓኺ ክሓስብ ከሎሲ እፎይትኡ ንኽረኣዮ ሕጉስ ንክብል ገለ ኢኺ ትገብርዮ። ስለዚ ሰላም ሃብዮ። ገለ ገለ ኣለኽን ደቂ ኣንስትዮ ሲ ፅብፅብ ኣቢልክን ትቕንያ፣ እታ ነገር ንኣከብክን ትቕንያ እሞ መፃምድኽን ኣብ ዝድውለልክን ሰዓት ናባኺ ክድውል ከሎ ናፊቑ ደስ ኢልዎ ገለ ክድውል ከሎ ሲ ገና ካብ ምድዋል ወይ ገና ናብ ገዛ ካብ ምእታውስ ብጭቕጭቕ ምቕባል። እንታይ ኣዴኻ ከምዚ ጌርካ፣ ንስኻ ከምዚ ቢልካ ምናምን በቃ ኢቨን ከምዚ ሃርድ ቶክ ዋላ ተለይ ተጠቐምኽን ግን በቃ ኩሉ ግዜ ቅሬታ ለይሰኣና ጓል ኣንስተይቲ ኣላ ምሽ? በቃ ብቅሬታ ምቕባል ገለ ኣትሊስት ዕርፍ ምስ በለ ፍቕርኹም ናፍቆትኩም ምስ ኣሕለፍኩም ቅሬታ እኳ ተሊኪ ቅሬታ ክትዛረቢ እምበር ገና ካብ ምድዋሉ ገና ካብ ምፅሓፉ እንታይ ኢኻ ትማሊ ከምዚ ዝገበርካ ኢልካ ምጅማር፣ እንታይ ከም ዝተማልአለ ኢለካ ዘይምፃእካለ ኢልካ ምጅማር ፍቕርኹም ንክፈሓፋሕ ናባኹም ምምፃእ ጭንቀት ከም ዝኾነ ንክሓስብ ሓቀይ ሞር ኣይድውለልናን ኣይፅሕፈልናን ገለ እንብሎ ነገር ኣሎ። እዚ ነገር እዚ ንከጋጥም ኢኺ ትደፋፍእዮ እና ኣብ መንጎኹም ሰላም ክፍጠር ንዓኺ ክሓስብ ከሎሲ ናይ ሰላሙ መንገዲ ከም ዝኾንኪ ዕረፍቲ ከም ዝኾንኪ ንክስምዖ ገበሪ። እሺ ሓምሻይ ድማ ኣስተውዕልዮ። ደቂ ተባዕትዮ ወዲ ምሰል እናተባሃሉ ስለ ዝዓብዩ ማለት እዩ ማንም ሰብ ኣትሒቱ ክሪኦም ኣይደልዩን እዮም። በቃ ወዲ ቆፍጠን ኩርዕ ገለ እዮም ዝደልዩ። ጥቃቅን ነገራት ሰብ ረእየለይ ክብሉ ኣይደልዩን እዮም። ንኣብነት ሕዚ ንመሓዙ ወይ ንመሳርሕቱ ወይ ንዝኾነት ጓል ዝፈልጣ ከዲሉሲ ኣጥዕምለይ ዶ ገለ ምባል ማለት እዩ ውርደት እዩ ብደቂ ተባዕትዮ። እና እዚ ነገር እዚ ካብ መን ይፅበይዎ መስለኪ? ካብ ሰበይቶም። ውርደቶም እውን ጀግንነቶም እውን ኩሉ ነገሮም እትፈልጥ ሰበይቶም ጥራሕ እያ። ኣዲኦም እኳ ክንዳኻ ኣይትፈልጥን፣ ክንዲ ሰበይቲ ኣይትፈልጥን። እና ማንም ሰብ ክዛረቦ ዘይኽእል ነገር ንስኺ ተዛረብዮ። ፅባቐኡ ክኸውን ይኽእል፣ ዘሕምቐሉ ዘፀብቐሉ ክዳን ክኸውን ይኽእል። ኣስተውዒልኪ በቃ ኣብ ገፁ ድብር እንድሕር ደኣ ኢልዎ ርኢ ኣቢልኪ ደቢርካ ኣሎ ሎማዓንቲ ኢልኪ ተዛረብዮ፣ ድኽመቱ ንገርዮ። ኣለኪ ምሽ? ሕዚ ዘይጥዕመሉ ተኾይኑ እዚኣስ ቀይራ ከምዚ ግበራ፣ ዋው በስመ ኣብ ብጣዕሚ ቆንጆ ኮይንካ ሎማዓንቲ፣ ድምፅኻ ደስ ክብል። ክዛረበካ ከሎ ብስልኪ ድማ ድምፅኻ ደስ ክብል ገለ ኢልኪ ርግዕ ኢልኪ ተዛርብዮ ውሽጡ ሕጉስ እዩ ዝብል። ማንም ሰብ ዘይዛረቦ ነገር ሰበይቶም ክትዛረቦም ከላ ደስ እዩ ዝብሎም። እሺ ሻድሻይ ኣብ መወዳእታ እዩ ኣይ ቲንክ። እወ ኣብ መወዳእታ እዩ። ዕላማኺ ተዛረብዮ። ዕላማ ዘለዋ ጓል ኣንስተይቲ ኣወዳት ብጣዕሚ እዮም ዝፈትዩ። ኣነ ብዙሕ ዘይስተውዓልክዎ ሕዚ እናተረደአኒ ዝመፀ ጠንካራ ጓል ኣንስተይቲ ንፈቱ ኢና ገለ ክብሉ ከለውሲ ሱቕ ኢላ ብፍቕሪ ዘይትወድቕ ገለ እዩ ዝመስለና ነይሩ። ኣይ ኖው እሱ እውን ሓደ ነገር እዩ፣ ግን ዕላማ ዘለዋ ጓል ብጣዕሚ እዮም ዝፈትዩ። መበርትዒቶም ከም ዝኾነት እዮም ዝሓስቡ። ከምዚ ኣብ ክወድቕ ከሎስ ትሕግዞ፣ ከሳኽዖ ዝግበአኒ ናይ ስራሕ ዕድል ከምዚ ከምዚ ክሰርሕ ኣለኒ፣ ከምዚ ከምዚ ክመሃር ኣለኒ። ምውላድ ምምርዓው ገለ ዘይኮነሲ እሱ ጥራሕ ዘይኮነስ እሱ እውን ሓደ ነገር እንድዩ፣ ግን ካብ ወፃእ ህይወት ከም ዘለኪ ንኽትነብሪ ዕላማ ከም ዘለኪ ምፍጣርኪ ዓብዪ ዋጋ ከም ዘለዎ ዝገልፁ ዝተፈላለዩ ነገራት ኣለዉ። ሓቂ ኣብ ህይወት ክተሳኽዕዮም ዝግበኣኪ ነገር ምሳኻ ኮይነ ኣምላኽ ተፈቒዱለይስ ከምዚ ከምዚ ምገበርኩ፣ ምሳኻ ኮይነ በቃ ሓቢርኩም እናቐፀልኩም ግን ድማ ክተስተኻኽልዮ ክተሳኽዕዮ ዝግበአኪ ህይወት ከም ዘሎ ተናጊርክዮ ወዲ ፍትው የብለኪ። ዝነበረኩም ፍቕሪ ድማ ሞር ንክፅብቕ ንክቕፅል ደስ እናበሎ ድማ ሰበይቲ ኣላትኒ ኢሉ ኩርዕ ኢሉ ናባኺ ንኽመፅእ ይገብሮ። እሺ፣ እና እዚ ምግላፅክን ድኽመት ዝኸውን ንመን ተኾይኑ ድዩ መስለኪ? እስኺ በይንኺ ንትልምንዮ፣ ንዘየፍቅረኪ ወዲ ተኾይኑ፣ ንስኺ ጥራሕ ትቕፅልዮ ፍቕራዊ ህይወት እንተኾይኑ፣ እዚ ምግባርኪ ከም ስዕረት ወይ ድማ ከም ውድቀት ክረኣየኪ ይኽእል። ወይ ድማ ብጣዕሚ ከሕስረኪ ይኽእል እቲ ወዲ። እቲ ወዲ ዘፍቅረኪ፣ ዝደልየኪ፣ ፍቕርኹም ዝተረጋገፀ፣ ፍቕሪ ክትገልፅሉ ከለኺ ዘይኾርዐልኪ ወዲ ተኾይኑ ግን፣ እዞም ሎማዓንቲ ዝነገርኩኺ ሽዱሽተ መንገድታት ብምጥቃምኪ እቲ ወዲ ሞር ንከፍቅረኪ፣ ንክደልየኪ፣ ሓቢርኩም ምቕፃልኩም ሪል ንክኸውን፣ ተስፋ ንክህልዮ፣ ፊውቸርኩም ሓሪፍ፣ መፃኢኹም ብርሃን ዘለዎ ንክኸውን እዩ ዝገብር። ኣብዚኣ ተጠንቀቓ። ሓቢርክናኒ ክሳዕ መወዳእታ ዝመፃኽን በዚኣ ኢኽን ትጥቀማ። ሕዚ ዘን ክሳዕ መወዳእታ ዘይመፃ ዋላ ነቲ ዘይፈትወን ወዲ እየን እናጎያ ከይደን ከምዚ ከምዚ ኢለን ክዛረባ። ኣቋሪፀና ስለ ዝኾና ንኹሉ ዝሰርሕ እዩ ዝመስለን። ኣትን ክሳዕ መወዳእታ ዝመፃኽን ግን በዚኣ ከሲብክን። እቲ ወዲ ፍቕሪ ክትገልፅሉ ከለኺ ዝኾርዐልኪ ተኾይኑ እዚኣ ምግላፅኪ ትርጉም ዘይክህልዎ ይኽእል እዩ። እና ዘፍቅረኪ ተኾይኑ ጥራሕ ኢኺ እዚአን ክትገልፅሉ ዘለኪ። ኣብ መወዳእታ መልእኽተይ እያ። ላይክ ግበራ ኢኽን፣ ሰብስክራይብ ግበራ፣ ናብ ካሊእ እውን ሼር ግበራ። ቻው።